سلام أملاخن تسجل مدحنا يسوع كريستوس مسكولهاتكم يكون فقراتن كبراتن تخطاتلتي أجلجلوت وبت لما علت دما كمتي كل جزء نجاور زلنا مستفلا ليونا إمن الشجان وزلالي مدب حزنا لكم قريبنا لنا سنة مكتتال كون لكم منا مجمع رجنا نتي نقرب زلنا مدبات كم وكسي إن تكمل زلنا استفلا لي دحرجات أتن متحفتن مغانو أقدمنا نحبر نفتو ترتولان أبزقنا أخيباتات وين بيت كريستيان أجلجلوتات أنت دعت زاريبو بفتش مكترسعو أيتخيلنيها بزحق قناعتن ساعتن كل جزء متون مساتي بفتم دما وفي سبينيرو بتبعات نتي أبتوان زنبرة ناي روما وجزءات زجت أمن نتزامنا لدما بتبعات زموجته نكرستنا دما أفتم واقع دجاها أيتوان أمودات عمتاتي وتو كابتناي تقوان زنبرة محبرات بزح تقبل نتكون تقولو مخنيات كنا نتخطلو الجمرة ناي مونتانايزم زبل منكسقاس بمخاني من الوقت إذا منكسقاس زي أبزقوان زي بريتانيكال كاريزماتيك يبهالالو ملو اسم نايزين الزاربولو زلنا سب كوينتوس سبتيموس فلورنس تورتليانوس يبال تورتليان تبعيد دما يفلت أمونكو 150 كساب 160 دحر لدة كريستوس أب كارتيج سمين أفريقيا أب تقوان دما دحر ختما روم كالأيتي زيادة أقداسيت سنبرت كتما التولد روماوي مبقول زلو أفريقاوي نيرو أبو كابتن نايلجيوني نيرو زدما نتورتليان زيادة ناي تمرتن بزح سلطناتاتن عدل كفتلو نسو فلما ناي حقي مدرن تمهراي نيرو بمئتن تسعان شوعاتن دحر لدة كريستوس هنا كبابي ود 4 عامت مسكونة نأمنة كريستنا تقبله بتزنبرو ناي حق تمرت دما نأمنة كريستنا كاب متقعتات ناي أرمنة كلاخللو جمره أب أمنة كريستنا دحر ممصو دما حدا خابتهم عبيتي سنة ملكتاويان كريستيانات كون بقى ترتولان ناي مجمريا أنفاتن سوقا من مهروتات الوا كريستنا أب لاتين عالمي أبتناي تقوان ناي لاتين عالم دما نمسسان سنة ملكوت مسرتاو بايتا مهروتاتن أبي إجام أبركيتيو نسو أب كريستنا ومهرؤو أبركتوون زين نعق تراس تصعوت سبي نابنت حدا كافلوت حدقو أب أمنة كريستنا دما اتنسو زتقاتاتو سلاسي زبل كريستياناوي سنة ملكتاو قالي زاقالي زيا أمولو مزاحف قدوسين رغبانينا يخون امبر ترتوليان بزتقاتاتو قال تتاكيمنا لومي نمولو مسرتاون كندن مرداتا أمنة كريستنا قل في زخونة زيابهر انتاي مخانون انتاي كم زمسلن كم دردا حقي زي الله ترتوليان اتنفل ما جزي بلاتين زي صحفة كريستياني بزرما فلامي لاتيناوسنا ملوكتاو تبايدي فلت بحيال زخونة نايم صحفن مقلازن كإلاتو
ነቶም ተጻረርቱ ከይተረፈ ይምስጦም ነበረ። ኣብቲ ጽሕፎ ዝነበረ ጽሑፋቱ ንክርስትና ብዘይ ውልውል ይተጣቢቕሉ። ነዚ ክገብር ከሎ ድማ ብዘይ ገለ ንሕስያ እዩ ዝገብሮ ነይሩ። ካብዚ ዝተላዕለ ድማ ገለ ጸሓፍቲ እቲ ምሕረት ዘይሓትት ተጣባቂ ኢሎም ይጽውዕዎ እዮም። እዚ ድማ ነቲ ዝኣምነሉ ክርስትና ሓቂ ክሳብ ክንደይ ልዑል እምንቶ ከም ዝነበሮ የርእየና። ተርቱልያን መጀመርያ ኣብታ ናይቲ እዋን ካቶሊካዊት ቤተ ክርስቲያን ዝጸንዐ ክርስቲያን ነይሩ። ይኹን እምበር ድሓር ግና በዛ ቀንዲ ማሕበር ብዘይ ምዕጋቡ ንምህሮ ሞንቶናውያን ክስዕብ ጀመረ። ሞንቶናውያን ብሞንቶኖስ እተባህለ ክርስቲያን ከምኡ ድማ ክልተ ሰዓብቱ ኣንስትን ዝተጀመረ ምንቅስቓስ እዩ። እዚ ኣብዚ ናይ ሎሚ ቱርኪ ዝበሃል ኣብ ፍርግያ ብዛዕባ ርጉፅ ዝኾነ ፍጻመ ናይ ዓለም ኣድሂቡ ዝምህር ዝነበረ ምንቅስቓስ ካብዚ ዝተላዕለ ድማ ብዛዕባ ኣብ ዓለም ዘለዉ ነገራት ምቁጣብ፣ መርዓ ምውጋድ፣ ነዊሕ ናይ ጾም ግዜ ምውሳድ ከምኡውን ካብ ሰማዕትነት ዘይምህዳም ዝብልን ካልእን ፀቒጡ ዝምህር ዝነበረ ትምህርቲ እዩ። ተርቱልያን በታ ናይ ሽዑ ማሕበር ብዘይ ምዕጋቡ ነዚ ብ170 ድሕሪ ልደተ ክርስቶስ እተጀመረ ምንቅስቓስ ክድግፎ ጀመረ። ስራሓታትን ጽሑፋትን ተርቱልያን ኣዝዮም ብዙሓት እዮም። ተርቱልያን ከባቢ 31 ዝተፈላለዩ ንህይወቱ ወዲ ሰብ ዝትንክፉ ዝተፈላለዩ ስራሓትን ጽሑፋትን ሰሪሑ ሓሊፉ። ዝበዝሑ ስራሓቱ ድማ ናይ ጥብቅነት አንቀጻት፣ መጥቃዕትታት ኣብ ልዕሊ ስሕተት ምህሮን ሞራላዊ ጽሑፋትን ይርከቦም። ጥብቅነቱ ድማ ኣብ እምነት ክርስትና ነቲ ናይ መጀመርያን ኣዝዩ ብሉጽን ንነጻነት እምነት ድማ ዝድግፍን እዩ ነይሩ። ቤተክርስቲያን ድማ ገዛእ ርእሳ ዝኸኣለት ንሃገር ድማ ሰላማውያን ሰባት እተፍሪ ትካል ብምባል ብዙሕ መቆተ። እቲ ቀዳማይ ቀንዲ ዘተኩረሉ ዝነበረ ጥብቅነት ወንጌል ኮይኑ ነዚ ድማ እዞም ከምዚኣቶም ዝኣመሰሉ ሰባት ክንከላኸለሎም እምበር ከነሰቂዮም ኣይግባእን ይብል ነበረ። እዚ ይኹን እምበር ተርቱልያን ነቲ ዝበፅሕ ዝነበረ መከራ ንማሕበር ኣምላኽ ኣዝዩ ከም ዘሐይላ ስለ ዝረኣየ ንናይ ክርስትና ቅኑዕነትን ዘይፍትሓውነት ስደት ሮማውያን ኣንጻር ክርስቲያናት ይገልጽ ነበረ። ኣብ እዋን ተርቱልያን መከራ ናይ ኩሉ ግዜን ኣብ ኩሉ ቦታን ዝነበረ ህይወቶም እዩ። ካልእ ዝጸሓፎ ድማ ብዛዕባ ዘይፍትሓውነት ስደት ብመንግስቲ ሮም እዩ ነይሩ። ክርስቲያናት ድማ በዚ ነገር ኣዝዮም ዝተዛብዐ ኣረኣእያ እዩ ነይርዎም። ምክንያቱ ድማ እዚ ካብ ዲያብሎስ ድዩ፣ ካብ መከራ ክንሃድም ኣለና ድዩ ወይ ካልእ ዝብሉ ብዙሕ ምድንጋራት ስለ ዝነበረ እዩ። ተርቱልያን ድማ ነዚ ኣዝዩ ከቢድን ኣሸጋርን ሓሳብ ብምውሳድ ክሳብ ሎም እኳ ንኽርድኣና ዘሸግር መከራ ካብ ኣምላኽ እዩ ብምባል ጸሓፈ። ካብቲ ዝጸሓፎ ጽሑፍ ድማ ብዘይ ፍቓድ ኣምላኽ ብፍጹም ኣይከውንን እዩ። እዚ ምፍታን ድማ ንጎይታ ክንከውን ኣዝዩ ዘጽረየና ደጋፊናን እዩ። ማሕበሩ ድማ ብብዙሕ ክትፍተሻ እቲ እሙን ንኽዳሎ ገዛእ ርእሱ ብጥንቃቐ ብብዙሕ ናይ ጸሎትን ጾምን መዓልታት ብትሕትና፣ ብፍቕሪ፣ ብቅድስና፣ ብትግሃት ይዝቐውን። ኣሕዋተይ ካብ ፍርሃትን ተስፋ መቁራጽን ኣውፅኡ ካልእ ዝተርፈና ነገር የልቦን። ስለዚ ድማ መከራ ንምትብባዕና፣ ንምሕያልናን ንኣገልግሎት ኣምላኽ እምበር ንዲያብሎስ ንኸሰሉ ነገር ኣይኮነን ብምባል ጸሓፈ። ሩባ ጢቤሮስ ነታ ከተማ እንትዕለቕልቓ ወይ ፈለግ ኒል ምልዓል እንተኣበየ ወይ ሰማይ ዝናብ እንተኸልከለ መንቅጥቃጥ ምድሪ እንተሃለወ ወይስ ጥሜት ወይስ ፌራ ብሓንሳእ ክርስቲያናት ንኣናብስ ይወሃቡ ዝብል ጭርሖ እዩ ሒዙ ዝነበረ። ተርቱልያን ኣዝዩ ጽኑዕ መርገጺ ኣብ ሓቂ ዝነበሮ ሰብ እዩ። ብዙሕ እዋን ድማ ማሕበር ኣምላኽ ካብቲ ኣብ ዓለም ዘሎ ምህሮታት ንኽትፍለ ምስ ኣረመነ ድማ ዝኾነ ዓይነት ሕድገታት ከይትገብር ይውድሃ ነበረ። እቲ ዝነበረ ዘመን ድማ ልክዕ ከምዚ ዘመንና ምንዝርን ዝሙትን ዝመልኦ እዩ ነይሩ። በዚ ድማ ሕልና ኣመንቲ ክርስቲያናት ኣብ ልዕሊ ዝሙትን ምንዝርን ኣዝዩ ንቑሕ ክኸውን ካብ ምምሃር
ዓዲቡ ዓለን ክርስቲያናት ካብቲ ናይቲ እዋን ምርኢታት ግላዳተራት ጨኳኒ ጾታታት ጽሑፋትን ምሕደራታትን ዝዓይነቶም ናይ ንግዲ ነገራት ንኸርሕቑ ይምህር ነበረ ጎይታና እኮ መለለይ ስሙ ሓቂ እምበር ባህልን ልምድን ኣይነበረን ብምባል ድማ ንብዙሓት መጎቶም ክርስቲያናት ክልለይሉ ኣለዎም ዝበሎ መለለይታት ሞራላዊ ህይወቶም ድማ ትሕትና ሰላም ንጽህና ክኸውን ይግባእ ብምባል ኣብ መዘናግዒታትን ዳንኪራታትን ከይርከቡ ካብ ዝሙት ዘየድሊ ሓጢኣት ክርሕቑ ተሪር መርገጺ ነበሮ እዚ ግና ተርቱልያን ካብቲ ዝነበሮ ጽልዋ ሞንታናውነት እተላዕለ ብፍሉይ ዘምጽኦ ምሁሮ ከም ዝነበረ ብዙሓት ይሰማምዑ ሞንታናውነት ኣብ ቅድስና ናይ ነፍሲ ኣበርቲዑ ዝጸቅጥ ዝነበረ ምንቅስቓስ እዩ ካብዚ ክንርድኦ ዝከኣል ሞንታናዊ ምንቅስቓስ ብመጠኑ ምስቲ ኖስቲሲዝም ዝበሃል ብፈሊጣውነት ዝፍለጥ ምህሮ ዝተተንከፈ ይመስል ምኽንያቱ ንዕለታዊ ተግባራት ምድሪ ብምሕሳም ዝርከብ ነፍሳዊ ቅድስና ቀንዲ ምንጪ ፍልስፍና ግሪኻዊ ስግራኣውነት ወይ ድማ ትራንሰንደንታሊዝም ነፍሲ የመልክት እዚ ፍልስፍና እዚ ብምሕሳም ኣካላት ፍትወታት ከምኡውን ስሩዕ ተግባራት ኣስተንትኖ ቅድስና ከም ዝርከብ ይዛምን ነፍሲ ሰብ ካብ ዓለማዊ ማእሰርቲ ሓራ ንምግባር ካብ ዕለታዊ ተግባራት ዓለም ክእለ ኣሎካ ዝብል ሓሳብ ናብ ምትእትታው ገዳማዊ ህይወት ኣምረሕ እዩ በዚ ከምዚ ምንኩስና ኣብ ክርስትና ክዝውተር ጀሚሩ እዩ ብፍላይ እኳ ተርቱልያን ነዚ ስርዓት ምንኩስና ቀንዲ ተጣባቂ ኮይኑ ክወፅእ ክኢል እዩ ዕላማ ምንኩስና ንነፍሲ ካብ ስምዒታት ነፃ ምግባር ኮይኑ ልምምዳትን ስሩዕ ግብርታትን ይጠቃለል ነይሩ ካልእ ናይ ተርቱልያን ጽሑፋት ብዛዕባ ጽኑዕ ምህሮ ክርስትና ማለት ዶግማ ዝበሃል ከምኡን ብዛዕባ ጸረ መናፍቕነት ዕላማ ገይሩ ተጻሕፉ እዮም ንሱ ከምቶም ካልኦት ቅድሚኡ ዝነበሩ ክርስቲያናት ተጣበቕቲ ብፍላይ እኳ ናይ ሐዋርያ ጳውሎስ ያዕቆብ ካልኦት ከም በዓል አይረነስ ዝኣመሰሉ ንፈሊጣውነት ወይ ድማ ኖስቲሲዝም ዝመከቱ ሰባት ሓደ እዩ ኣበርቲዑ ነዚ ብምኹናን መናፍቃውያን ንቅዱስ መጽሓፍቲ ክጥቀሙ መሰል የብሎምን ክሳብ መባል እውን በፂሑ እዩ ኣብተን መጀመርያ ዓመታት ክርስትና ብዙሓት መራሕቲ ንእምነት ክርስትናን ግሪኻዊ ዓለማዊ ፍልስፍናን ንኽርድእዎ ኣዝዮም ተሸጊሮም እዮም ገለ ክርስቲያናት ናይቲ ዘመን እውን ከም በዓል ጃስቲን ማርትሪ ሓባራዊ ባይታ ኣብ ሞንጎ እምነት ክርስትናን ግሪኻዊ ፍልስፍናን ከም ዘሎ ዘሪኦም ሓሊፎም እዮም ጃስቲን ድማ ከምቲ በዓል ሶቅራጦስ ዝኣመሰሉ ፈላስፋታት ቅድሚ ክርስቶስ መምጽኡ ክርስቲያናት ነይሮም እዮም ክሳብ መባል በፂሕ ነይሩ እዩ ንዕኡ ስዒቦም ድማ ከም በዓል ማርሲዮንን ካልኦትን ተላዒሎም እዮም ብፍላይ እታ ኣንጻር ማርሲዮን እትብል ጽሕፍቱ ኣዝያ ዓባይ ስራሕ ነይራ ንሳ ኣንጻርቲ ኣብ ካልኣይ ዘመን ዝዓበየ ፈሊጣዊ መናፍቕ ዝነበረ ማርሲዮን ዝቐንዐት እያ ነይራ ኣብዚ እውን ንእምነት ክርስትና ክከላኸል ኢሉ ፈጺሙ ንግሪኻዊ ፍልስፍና ክሳብ ምኹናን በፂሒ ግሪኻዊ ፍልስፍና ሱር ናይ ኩሉ መናፍቕነት እዩ ብምባል ድማ ደምደመ ይኹን እምበር ተርቱልያን ብግልፂ ከምዚ ብምባል መጎቶም ኣቴንስ ምስ ኢየሩሳሌም እንታይ ዘራኽብ ኣለወን ኣብ ሞንጎ ናይ ፕላቶ ኮሌጅን ማሕበር ክርስቶስን እንታይ ሕብረት ኣሎ መናፍቃን ከምስ ክርስቲያናት እንታይ ሕብረት ኣለዎ ካብ ገበላ ሰሎሞን እንመሃሮ ንጎይታ ከመይ ብግሩህ መንገዲ ክንደልዮም ዘለና እዩ ሶቅራጦስ ብፍጹም ጀማሪ ወይ ካብቶም ቀዳሞት ክርስቲያናት ኣይኮነን ከመይ ገይሩ ኢኸ ብዘይ ኣምላኽ ንሓቂ ክፈልጥ ዝኽእል ከመይ ገይሩ ኢኸ ንክርስቶስ ብዘይ ምርካብ ሰብና ኣምላኽ ክረክብ ዝኽእል ከመይ ገይሩ ኢኸ ብዘይ መንፈስ ቅዱስ ንክርስቶስ ክፈልጦ ዝኽእል መንፈስ ቅዱስ ከመይ ገይሩ እዩ ኣብ ልቦም ብዘይ እምነት ክሓድር ዝኽእል ሶቅራጦሳዊ ፕላታዊ ወይ ድማ ሙጉታዊ ክርስትናዊ ምፍራይሲ ከባና ይርሓብ ክርስቶስ ኢየሱስ ድሕሪ መሓዝና ገለ ህንጡይ መጎተ እኳ ኣይድልየናኒ ወንጌል ድሕሪ ምስትምቓርና ዝኾነ ሓተታ ኣይድልየናኒ እምነት ምስ ሓዝና ተወሳኺ ሃይማኖት ኣይድልየናኒ ከመይሲ
እዚዩ ቀንዲ ሃይማኖት ካብኡ ሓሊፍና ክንኣምን የብልና እናበለ መጎቶም ብርግጽ ድማ ሰቁራጦስቲ ካብ ካልእ መንፈስ ነይሩ። ተርቱልያን አንጻር መናፍቃዊ ምህሮታት ካብ ዝገበሮ ቅልስ ቀንዲ አንጻር ሞናርካውያን ዝበሃሉ ወገናት ዝጽሓፈ እዩ። ኣብታ አንጻር ፕራክሲያስ እትብል ጽሕፍቱ ተርቱልያን አንጻር ፕራክሲያስ ሰለስተ ትስብእቲ ኣካል ኣብ ሓደ ኣምላኽ ብምባል መጎተ። ፕራክሲያስ ድማ ኣቦን ወድን መንፈስ ቅዱስን ሓደ ኣካል ዝኾኑ ኣምላኽ ምዃኖም ይገልጽ ነይሩ እዩ። ተርቱልያን ግና ኣብዚኡ ስላሴ ብዝብል ቃል ብምጥቃም ንምህሮ ሞናርካውያን ፈጺሙ ዝኾነኑ። ኣብ መወዳእታ ኣብ ምዕቃብቲ ዝዓበየ ሓቂ ዘርኣዮ ትብዓትን ዝዓበየ ዕዮን ኣዝዩ ብዙሕ እዩ። ተርቱልያን ድማ ኣዝዮም ብዙሓት ጽሑፋትን ስራሓትን ብምስራሕ ንመናፍቃዊ ምህሮታት ክሳብዛ ሰዓት ዝኸውን መልሲ ብምምላስ አንጻር ምህሮ ፈሊጣውነት ብዙሕ ጽሑፋት ብምጽሓፍን ነቲ ቁኑዕ ኦርቶዶክሳዊ ምህሮ እምንቶ ክርስትና ብፍላይ ድማ ምህሮ ስላሴ ዘጽንዐልና ዓብይ ባርያ ኣምላኽ እዩ። ብዘይካዚ እውን ተርቱልያን ካብ ዝዓየዮ ካልእ ብዙሕ ኣብ ግብራዊ ምህሮ ዘተኮረ ብዙሕ እዩ ኣሎ። ኣብ ስነ ምግባር ኣዲቡ ክጽሕፍ እንከሎ ተሪር ዝኾነ መርገጺ ነይሩ። ካብ ዝተላዕለ ድማ ኣብ ንስሓ ዘድሃበ ቅጽዓትን ጽኑዕ ሞራላዊ ህይወትን ክህልዎም ከም ዘለዎ ይኣምን ነበረ። ኣብታ ሞዴስት እትብል መጽሓፉ ኣብ ዘመኑ ኣብ ዝነበረ ናይ ካርቴጅ ኣቡን ብዛዕባ ንብዝሙትን ምንዝርን ዝሓጥኡ ዝገበሮ ምሕረት ብትሪ ተቃዊሞ ንረኽቦ ኢና። ተርቱልያን ግጥሚያ ብዙሓት ካባና ዝገጠመልና ኣብ ማእከል እቲ ዝኣምን መምለኺ ጣዖት ዝኾነ ኣረሜን ህዝቢ ብምዃን ዝመጎተልና ኣቦይ። ተርቱልያን ዝዓየዮ ዕዮ ብሓፈሽኡ ኣዝዩ ሰፊሕ እዩ። በዚ ድማ ክርስቲያናዊ መምህር ሊቅን ይገብሮ። እዚ ብዛዕባ ሰማዕትነትን ንመከራ ብዙሓት ክርስቲያናትን ንኸይተርፍ ዝተቓለሰ ጅግና ናይ እግዚኣብሔር ሰብ ብ229 ድሕሪ ልደተ ክርስቶስ ብሰላም ዓረፈ።